The youngest children are not even 6 years old. This boy is begging for anything. This 14-year-old girl arrived a couple of weeks ago. My family promised I'd be able to go to school, but instead I had to work. እዚ ሕጂ ኣብ ኢትዮጵያ ኣጋጢሙ ዘሎ እሞ ድማ ፖፑሌሽን ካውንስል ኣቢሉ ወጋዓዊ ዝኾነ ጸብጻብ ንሰብኣውነት ዝፈታተን ክትሰምዖ ጥራይ ልብስ ሰብርን ኣዝዩ ዘስካሕካሕ ገበን እዩ። እቲ ታሪኽ ካብ መበገሲኡ ክንሪኦም ከለና እቶም ገበነኛታት ነቶም ብቁጠባ ዝደኸዩን ኣብ ገጠር ዝነብሩን ስድራ ቤታት ብምጥላዕ ተጀመረ እዩ። እቶም ደላሎ ናብ ገጠር ብምኻድ ንወለዲ ደቅኹም ኣብ ከተማ ተምሃሮ ኮይኖም ወይ ድማ ጽቡቕ ስራሕ ሰሪሖም ንዓኹም ክረድኡኹም እዮም ብዝብል ናይ ሓሶት ተስፋ ነቶም ህፃናት ካብ ሕቑፍ ወለዶም መንጢሎም ናብ ዓበይቲ ከተማታት ከም ኣዲስ ኣበባ፣ መቐለን፣ ድሬዳዋን የምጽእዎም እዮም። እዞም ህፃናት ምስ መጹ ግና ዝጽበዮም ዝነበረ ናይ ትምህርቲ ወይ እውን ናይ ስራሕ ዕድል ዘይኮነስ ዘይሕሰር ስቃይን ናይ ጉልበት ብዝበዛን እዩ። እቶም ደላሎ ነዞም ህፃናት ንልመና ክጥቀሙሎም እንከለው ሰባት ብድንጋጸ ተደፋፊዮም ብዙሕ ገንዘብ ንክህብዎም ኢሎም ዝጥቀሙሉ ናይ ጭካነ ጠርዚ ዝበጽሐ ሜላ እዩ። እዚ ድማ ነቶም ህፃናት ዓይኖም ንክሓዊ መድሃኒት እዩ ብምባል ዘይኮነ ጎዳእን ፈሳስን ኣብ ዓይኖም ብምእታው ኮነ ኢሎም ዓይኖም ከም ዘጥፍኡን ፈጺሞም ከይሩን ይገብርዎም ማለት እዩ። እዚ ተግባር እዚ ንሓደ ህፃን ንሙሉእ ዕድሚኡ ኣብ ጸልማት ከም ዝነብር ዝገብር ጥራይ ዘይኮነስ ንናይቲ ህፃን ሰብኣዊ መሰልን ህይወትን ሙሉእ ንሙሉእ ዝቐብር ኮይኑ እዩ። እዞም ኮነ ተባሂሎም ዓይኖም ስውራን ተገብሩ ህፃናት ካብ ወጋሕታ 10 ሰዓት ጀሚሩ ክሳብ ምሸት ሰዓት 3 ኣብ ጽርግያታት ክልምኑ ይግደዱ እዮም። ኣብቲ ዝልምኑሉ ግዜ ድማ ብርቱዕ ቁሪ ፀሓይን ጥሜትን ይወርዶም ጥራይ ዘይኮነስ ዝኾነ ሰብ ክረዶም ኢሉ ዝሃቦም ገንዘብ ኩሉ ብቐጥታ ናብ ኢድቶም ጨካናት ኣዘዋወርቲ ከኣቱ ጸኒሑ እዩ። እቶም ህፃውንቲ ንባዕሎም ንምግብን ንማዕረፍን ዝኸውን እኹል ገንዘብ ኣይወሃቦምን እዩ። ዝበኣሰ ድማ እዞም ህፃውንቲ ነቲ ተባህልዎ ገንዘብ ከይኣከቡ ምስ ዝመጹ ወይ ድማ ካብ ዝተኣዘዝዎ ወጻኢ ምስ ዝኾኑ ብርቱዕ ማህረምትን ናይ ሞት ዛሕዛህን የጋጥሞም ጸኒሑ እዩ። እቲ ጸብጻብ ከም ዝሕብሮ እዚ ኩሉ ግፍዒ እናተፈጸመ እንከሎ ገለ ኣባላት ፖሊስ እውን ከይተረፈ ዜጋታት ጥርዓን ምስ ዘቕርብሎም ኣብ ናይ ሰብ ስራሕ ይትእተው ናይ ርእስኻ ስራሕ ብምባል ሓላፍነት ብዝገደሎ መገዲ መልሲ ክህቡ ጸኒሖም እዮም። እዚ ድማ ነቶም ገበነኛታት ዝያዳ ድፍረት ክህቦም እንከሎ ነቶም ግዳያት ግና ተስፋ ዝቆርጽን ዘዕንውን እዩ። እቲ ብለካቲት 10 2026 ዓመተ ምህረት ኣብ ሸራተን ኣዲስ ሆቴል ዕላው ተገብረ መጽናዕቲ ኣብዚ ግዜ እዚ ኣብ ኢትዮጵያ ዘሎ ናይ ሰብ ንግድን ግዱድ ልመናን ክሳብ ክንደይናይ ናብ ዘስግእ ደረጃ ከም ዝበጽሐን ንህፃናት ከም መዕደሊ ገንዘብ ጥራይ ብምርኣይ ኣካላቶም ንምጉዳል ድሕር ዘይብሉ ጨካናት ከም ዘለውን ንዓለም ዘርኣየ እዩ። እዚ ኩነታት እዚ ብህፁፅ ክእረም እንተዘይክኢሉ ናይ መጻኢ ወለዶና ኣብ ሓደጋ ምውዳቑ ዘይተርፍ ብምዃኑ ኩሉ ዜጋ ትካላት ሃይማኖትን መንግስትን ተሓባቢሮም ነዚ ፀረ ሰብኣዊ ተግባር ጠጠው ከብልዎ ናይ ግድን እዩ። ኣብ ልዕሊ ህፃናት ዝፍጸም ዘሎ ዘስካሕካ ገፍዒ ንምግታእን ንምክልኻልን ተፈላለዩ ሃገራውያን ኣህጉራውያን ትካላት ሰብኣዊ መሰላት ዕዙዝ ምንቅስቓስ ይገብሩ ከም ዘለው ዝሕብሩ ጸብጻባት እናወፅዮም። እዚ ሓዱሽ ናይ ፖፑሌሽን ካውንስል መጽናዕቲ ስዒቡ ብዙሓት ትካላት ረድኤትን ተጣበቕቲ ሰብኣዊ መሰላትን እታ ኣብ ኢትዮጵያ ዘሎ ናይ ሰብ ንግዲ ሕጊ ብዝበለጸ ክትግበርን ገበነኛታት ድማ ብዘይ ዝኾነ ምሕረት ክቕፅዑን ጸቕጥና ገብርዮም። ብፍላይ ከም በዓል ዩኒሴፍ ዝኣመሰሉ ትካላት ምስ ናይ ኢትዮጵያ ሚኒስተር ደቂ ኣንስትዮን ማሕበራዊ ጉዳይ ብምዃን ኣብ ገጠር ዘለዎ ወለዲ ብዛዕባ ዞም ደቅኹም ስራሕ ክነስርሓልኩም ኢና እናበሉ ዝመጹ ደላሎ ግንዛበ ንክረኽቡ ሰፋሕቲ ናይ ትምህርቲ መደባት የካይዱ ጸኒሖም እዮም። እቲ ቀንዲ ጸገም ካብቲ ድኽነት ዝዓሰሎ ገጠር ዝምንጩ ብምዃኑ እቶም ወለዲ ደቆም ንኸይሰዱን ኣብ ዓዶም ትምህርቶም ክከታተሉን ዝሕግዙ ናይ ፋይናንስ ደገፋትን ናይ መነባብሮ መማሓየሺ ፕሮግራማትን እናሓንጸጹ እዮም። ብተወሳኺ ኣብ ኣዲስ ኣበባን ካልኦት ዓበይቲ ከተማታትን ካብ ኢድ እዞም ጨካናት ደላሎ ዝተናገፉ ህፃውንቲ መዕቆቢ ዝኾኑ ማእከላት ተሃድሶ ብምስፋሕ እቶም ህፃውንቲ ናይ ስነ ልቦና ሓገዝን ናይ ሕክምና ክንክንን ንክረኽቡና ተገብረ እዩ። እዚ ጸብጻብ ከም ዘመላኽቶ እቶም ኮነ ተባሂሎም ዓይነ ስውራን ተገብሩ ህፃውንቲ ዳግማይ ናብ ሕብረተሰብ ንክሕወሱ ፍሉይ ናይ ብሬል ትምህርትን ናይ ሞያ ስልጠናን ክረኽቡ ጻዕርታት እናተገብረ እዩ። ካልእ ምስዚ ተመሳሳሊ ዝኾነ ጸብጻብ ከም ዝሕብር እዚ ናይ ግዳጅ ልመና ሰንሰለት ንምብጣስ ኣብ ፖሊስን ኣብያተ ፍርድን ዘሎ ሸለልተኝነት ንምውጋድ ንናይ ጸጥታ ኣካላት ፍሉይ ናይ ሰብኣዊ መሰላት ስልጠና ክወሃቦም ተወሲኑ እዩ።
እዚ ድማ ሓደ ዜጋ ብዛዕባ ህፃናት ግፍዕ ክሕበር እንከሎ ፖሊስ ኣብ ናይ ሰብ ስራሕ ይእተውን ከይበለ ብቁልጡፍ ስጉምቲ ንኽወስድ ዘገድድ ኣሰራርሓ ንምዝርጋሕ ዝዓለመ እዩ። እቶም ተመሳሰልቲ ጸብጻባት ከም ዘመላኽትዎ እዚ ገበን እዚ ጠርዚ ዝበፅሓሉ ምኽንያት እቶም ሰብ ዝነግዱ ደላሎ ምስ ገለ ዘይሕጋውያን ዘለዎም ሰበስልጣን ዝተኣሳሰሩ ብምዃኖም እዩ። ስለዚ ሕጂ ዝካየድ ዘሎ ንጥፈታት ነቲ ናይ ብልሽውና ሰንሰለት ንምብጣስን ነቶም ኣብቲ ገበን ተሳተፉ ኩሎም ብቐጥታ ናብ ሕጊ ንምቕራብን ዝዓለመ እዩ። ኣብያተ እምነት እውን ብወገነን ልመና ከም ሙያ ክረአ ከም ዘይብሉን ብፍላይ ድማ ኣብ ልዕሊ ህፃውንቲ ዝፍጸም ዓመፅ ብሃይማኖታዊ መምርሕታት ተኾነነ ምዃኑን ብምግላጽ ምእመናን ከምዚ ዓይነት ተግባራት ክቃወሙን ክሕብሩን ጻውዒት እናቕረቡ እዮም። እዚ ኩሉ ጻዕሪ ድማ ነቶም ካብ ገጠር ብጥልመት ዝመጹ ህፃውንቲ ድሕንነት ምርግጋጽን ኢትዮጵያ ካብቲ ዘሰቅቕ ናይ ሰብ ንግዲ መዝገብ ንኽወጹን ዓቢ ተራ ይጻወት እዩ። እዚ ንጥፈታት እዚ ብዝያዳ ክጠናኸር ዝኽእል ግና ሕብረተሰብ ነቲ ኣብ ጽርግያ ዝርዮ ልመና ከም ተራ ነገር ከይረኣዮ ብድሕሪኡ ዘሎ ዘስካሕካሕ ስቃይ ተረዲኡ ብሓባር ክቃለሱ እንከሎ ጥራይ እዩ። እቶም ግዳይ ዝኾኑ ህፃውንቲ ዝሕከሙሉን ዳግማይ ናብ ንቡር ህይወቶም ዝምለሱሉን ማእከላት ተሃድሶ ንሳቶም ዘድልዮም ፍሉይ ናይ ሕክምናን ስነ ልቦናን ደገፍ ንምሃብ ተባሂሉ ተዳልወሎም ኮይኑ እቲ ቀዳማይ ስራሕ ነቲ ብሰንኪ ኬሚካል ዝዓነወ ዓይኖም ንምድሓን ዝግበር ጻዕሪ እዩ። እዞም ማእከላት ምስ ዓበይቲ ሆስፒታላት ብምትሕብባር ነቶም ገና ብርሃን ዓይኖም ሙሉእ ንሙሉእ ዘይጠፍአ ህፃውንቲ ብጥንቃቐ ናይ መጥባሕቲ ሕክምና ነዊሕ ግዜ ዝወስድ ናይ መድሓኒት ክትትልን እናተገብረሎም እዩ። እቶም ብርሃን ዓይኖም ዝሰኣኑ ድማ ምስቲ ሓድሽ ኩነታቶም ተላሚዶም ናይ ምንቅስቓስን ርእሰ ምርኮሳን ስልጠናታት ከም ዝረኽቡ እናተገብረ እዩ። ካብዚ ብተወሳኺ እቲ ዝዓበየ ስራሕ እቶም ህፃውንቲ ካብቲ ዘጋጠሞም ናይ ደብዳብን ማእሰርትን ራዕድን ክወፁ ናይ ስነ ኣእምሮ ሙያውን ምስኦም ብምዃን ናይ ጸጥታን ናይ ፍቕርን ስምዒት ንክስምዖም ሓያል ናይ ምኽሪ ኣገልግሎት እናተዋህቦም እዩ። እዞም ማእከላት ከም በዓል ቤት ተስፋን ካልኦት ብመንግስትን ብረድኤትን ትካላት ዝመሓደሩ ትካላት ነቶም ህፃውንቲ ተፈላለዩ ናይ ሙያ ስልጠናታት ከም ስነ ጥበብ፣ ሙዚቃን ኢድ ስራሕን ብምምሃር ንመጻኢ ህይወቶም ተስፋ ከም ዝሰንቁ ይገብሮም እዩ። እቶም ናብ ወለዶም ክምለሱ ዝኽኣሉ ድማ ድሕሪ ነዊሕ ናይ ተሃድሶ ግዜ ምስ ስድራቤቶም ዝራኸብሉን ኣብ ዓዶም ትምህርቶም ዝቕጽልሉን ባይታ ክፍጠር እዩ። ብወገን እቲ ሕጊ ድማ ኢትዮጵያ ነዚ ዓይነት ገበን ንምቅላስ ዘውፃኣቶም ጥንኩራት ሕግታት ኣለውዋ እዮም። ብፍላይ ድማ ብኣዋጅ ቁፅሪ 1178 2012 ዝፍለጥ ኣዋጅ ምክልኻል ንምቁፅጻርን ገበን ምስግጋር ሰባትን ምብዝባዝን ንኸምዚ ዓይነት ተግባራት ኣዝዩ ጽኑዕ መቕጻዕቲ ዝሕግግ እዩ። እቲ ሕጊ ከም ዝሕብሮ ንህፃውንቲ ምብዝባዝ ተባሂሉ ዝፍጸም ዝኾነ ዓይነት ምጭዋይ ምትላል ወይ ድማ ሓይሊ ምጥቃም ክሳብ 25 ዓመት ዝበጽሕ ጽኑዕ ማእሰርትን ብርክት ዝበለ ናይ ገንዘብ መቕጻዕትን የስዕብ እዩ። እቲ ዝበኣሰ ድማ ሓደ ሰብ ንህፃውንቲ ኮነ ኢሉ ኣካላቶም ንኽጎድል ወይ እውን ዓይነ ስውራን ንክኾኑ ምስ ዝገብር እቲ መቕጻዕቲ ክሳብ ናይ ዕድመ ልክዕ ማእሰርቲ ወይ ድማ ናይ ሞት መቕጻዕቲ ከብጽሕ ከም ዝኽእል ኣብቲ ሕጊ ተደንጊጉ እዩ። እዚ ጥራይ ዘይኮነስ እቶም ገበነኛታት ካብ ዝተግባር እዚ ዘፍረይዎ ዝኾነ ዓይነት ሃብቲ ወይ ንብረት ብመንግስቲ ክውረስን ነቶም ግዳያት ከም ካሕሳ ክወሃብን እቲ ሕጊ የግድድ እዩ። እቶም ሰብ መዚ ሕጊ ድማ ሕጂ ድሕሪ እቲ ዝወፀ ዘስካሕካሕ ጸብጻብ ነዞም ሕግታት ብዝበለፀ ንምትግባርን ኣብ ልዕሊ እቶም ምስ ደላሎ ተሻሪኾም ዝሰርሑ ኣባላት ፖሊስን ሰበስልጣናትን ከይተረፈ ዜሮ ቶለራንስ ወይ ድማ ምንም ዓይነት ቅሬታ ዘይብሉ ስጉምቲ ንምውሳድ ቃል ኣትዮም እዮም። እዚ ኩለንተናዊ ጻዕሪ ድማ ነቲ ኢትዮጵያ ተዘርጊሑ ዘሎ ናይ ጥፋት መርበብ ንምብጣስን ንህፃውንትን ካብ ዘስኡላዊ ህይወት ንምድሓንን ዝዓለመ እዩ። ብዛዕባ እቲ ሕጊ ብተግባር ከመይ ትርጎም ከም ዘሎን ዝተወሰዱ ናይ ፍርዲ ስጉምትታትን ብዝምልከት ኣብ ዝሓለፈ ሒደት ዓመታት ኣብ ዝተፈላለዩ ላዕለዎት ኣብያተ ፍርዲ ኢትዮጵያ ተራእዩ መዝገባት ከም ዘመላኽትዎ መንግስቲ ነቲ ዜሮ ቶለራንስ ዝብል መምርሒ ስዒቡ ጽኑዕ ስጉምትታት ክወስድ ጀሚሩ እዩ። እቶም ናይ ምርመራ ጉጅለታት ምስ ደላሎ ተሻሪኾም ዝሰርሑን ንህፃናት ካብ ገጠር ናብ ከተማ ዘመላልሱን ኣዘዋወርቲ ብምክትታል ኣብ ልዕሊኦም ካብ 15 ክሳብ 25 ዓመት ዝበጽሕ ናይ ጽኑዕ ማእሰርቲ ፍርዲ ክመሓላለፍ ገይሮም እዮም። ብፍላይ ድማ ነቶም ህፃውንቲ ኮነ ኢሎም ብመድሓኒት ዓይኖም ንክጠፍእ ዝገበሩ ገበነኛታት እቲ ገበን ናይ ኣካል ምጉዳልን ሰብኣዊ መሰል ጥሕሰትን ተባሂሉ ስለተመደበ ገሊኦም ክሳብ ናይ ዕድመ ልክዕ ማእሰርቲ ተፈሪዶም ኣብ ማእከላይ ቤት ማእሰርቲ ይርከቡ እዮም። እዚ ናይ ፍርዲ መስርሕ እዚ ንህዝቢ ትምህርትን ክኸውን ተባሂሉ ብጋዜጣን ብቲቪን ክቃላዕ ተገይሩ እዩ። እዚ ድማ ካልኦት ደላሎ ካብ ዝተግባር እዚ ንኽቁጠቡ ዓብ ናይ መጠንቀቕታ መልእኽቲ ዘሕልፍ እዩ። እቲ ፍርዲ ነቶም ግዳያት ጥራይ ዘይኮነስ ነቶም ንገበነኛታት ተሓባበርቲ ኮይኖም ዝጸንሑ መካይን ዘካርዩን መዕቆብ ኣባይቲ ዘዳለውን ሰባት እውን ዘጠቓልል ኮይኑ ንብረቶም ክውረስን ንመንግስቲ ኣታውን ክኸውንን ተገይሩ እዩ።
بتوسخت ናይ ፍርዲ መስርሕ ምስ ናይ ፖፑሌሽን ካውንስል ጸብጻብ ተኣሳሲሩ ዝያዳ ክጠናኸር ዝኽኣለሉ ምኽንያት ኣብ ውሽጢ ሓይሊ ጸጥታ ዝነበሩ ብልሽውነት ተሓወሶም ኣባላት ፖሊስ እውን ተለልዮም ካብ ስርሖም ንክእለዩን ብሕጊ ንክሕተቱን ብምግባር እዩ። እዚ ድማ እቲ ቀደም ዝነበረ ናይ ሰብ ስራሕ የእትወናን ዝብል ዘይሓላፍነታዊ መልሲ ብመርማሪ ፖሊስ ክወሃብ ከም ዘይብሉን ዝኾነ ጥርዓን ክቐርብ እንከሎ ብቁልጡፍ መዝገብ ተኸፊቱ ክርአን ዘገድድ ሓድሽ ኣሰራርሓ ተዘርጊሑ እዩ። እቶም ተሓባበርቲ ደላሎ ዝኾኑ ኣብ ገጠር ዝርከቡ ሰባት እውን ከይተረፉ ንህፃውንቲ ብምትላል ንከተማ ክኸዱ ዝገበርሉ መረዳእታ ምስ ተረኽበ ናብ ሕጊ ቀሪቦም ማእሰርቲ ተፈሪድዎም እዩ። እቲ ሕጊ ካብ ማእሰርቲ ወፃእ ነቲ ካብ ዝጸያፍ ተግባር ተረኽበ ገንዘብ ኩሉ ተወሪሱ ንመሐከምን ተሃድሶን እቶም ግዳያት ህፃውንቲ ዝኾኑ ንክውዕል ብምግባር ነቶም ገበነኛታት ብቁጠባ እውን ንኽዳኸሙ ገይሩ እዩ። እዚ ኩሉ ስጉምትታት ድማ ኣብ መጻኢ ንህፃውንቲ ከም መዕደሊ ገንዘብ ጥቀሙ ውልቀ ሰባትን ጉጅለታትን ከም ዘይህሉን ምግባር ዝዓለመ እዩ። እዚ ናይ ፍርዲ ስጉምቲ እዚ ብዝያዳ ክሰርሕ ዝኽእል ግና ሕብረተሰብ ምስ ፖሊስ ተሓባቢሩ ምስክርነቱ ክህብን ክሕብርን ከሎ ጥራይ ምዃኑ በብግዝኡ ዝወፁ ናይ ቤት ፍርዲ መግለጽታት የረድዮም። እቲ ኣብ ልዕሊ ህፃውንቲ ኢትዮጵያ ዝፍጸም ዘሎ ኮነ ኢልካ ናይ ዓይነ ብርሃን ምጥፋእን ንልመና ምግዳድን ዘስካሕካሕ ግፍዒ ሕብረተሰብን መንግስትን ክጻወርዎ ዘይግባእ ናይ ሰብኣውነት ውድቀት እዩ። ካብ ገጠር ብምትላል ዝመጹ ህፃውንቲ ኣብ ክንዲ ናይ ትምህርትን ፍቕርን ዕድል ዝረኽቡ ብሰንኪ ጥልመትን ስሳዕን ደላሎ ናብ ዘይሕሰር ጸልማት ተደፊኦም ንሙሉእ ዕድሚኦም ስንክልና ተሰኪሞም ንኽነብሩ ተገዲዶም እዮም። እዚ ፖፑሌሽን ካውንስል ዘቃልዑ ጸብጻብ ከም ዘርእየና እቲ ጸገም ብምኽንያት ድኽነት ጥራይ ዘይኮነስ ብምኽንያት ሕሱም ጭካነን ኣብ ገለ ኣባላት ፖሊስ ዘሎ ሸለልተኝነት እዩ ዓንዩ ክብል ገሊጹ እዩ። ይኹን እምበር ሕጂ ዝውሰዱ ዘለዉ ጽኑዓት ናይ ሕጊ ስጉምትታት እቶም ገበነኛታት ክሳብ ናይ ዕድመ ልክዕ ማእሰርቲ ክቕፅዑ ምግባሮምን ንብረቶም ክውረስ ምውሳኑን ንመጻኢ ከምዚ ዓይነት ገበን ንምዕጋድ ተስፋ ዝህብ ስራሕ ኮይኑ እዩ። ማእከላት ተሃድሶ እውን ነቶም ግዳያት ብሕክምናን ብስነ ልቦናን ንምሕጋዝ ዝገብርዎ ዘለዉ ጻዕሪ ነቶም ኣብ ጸልማት ዝነብሩ ህፃውንቲ ዳግማይ ናብ ብርሃን ንምምላስ ወሳነ ተራ እናተጻወቱ እዮም። ስለዚ እዚ ዘስቅቕ ተግባር ሙሉእ ንሙሉእ ንክጠፍእ ሕብረተሰብ ካብ ምጥቃም ጸገምተኛታት ዝመስሉ ግን ድማ ግዳይ ዝኾኑ ህፃውንቲ ተቆጢቡ ነቲ ብድሕሪኦም ዘሎ ናይ ገበን ሰንሰለት ብምቅላዕን ምስ ጸጥታ ኣካላት ብምትሕብባርን ናይ ባዕሉ ግደ ክጽወት ይግባእ ክብሉ ሓቢሮም እዮም። ኣብዚ ጭካነ ዘለዎ ታሪኽ እንታይ ሓሳብ ኣለኩም ኣብ ኮመንት ግደፍለይ እናበልኩ ላይክን ሸር ምባል ኣይትረስዑ ክብል ፈቱ።